سلام كمية مسيوز خبركم خطات التير تي في نلوم سنبت 24 مقابل ساعة شعات مش استرالو زينام سنادو حيزاتكم قريبا لكم نمكتالكم بخبر زعد مساقاتكم تصنح ميكايل حرقو فلما قم بكنا توتاتو افلم هقراوي معلتي حمام تي في بدرجة هقر مبل 26 كيزي تزكيرا أب زوبا عن سبب تقوار هقراوي وفري كتابة نيفيون روبيلانز زتيري تبتخايلو شامبيون كلابات كعسو غرير تراك 2024 اللوما بستاديوم اسمرا بدموع سنة سرعة زازيمو أب زيناتات وصعي ونات صحفي ودب حورات هاقراتا وشمت غازا هتوت مقرات توسكي قبل تصوبيو أب نيجيريا تجويهم زغنيو أساس سلسيميتو تمهارو نتساعت لقيهم أب برازيل بحدقا علغلغن هما مريتن سبا ونواتان كساراتات زرزر زينا 24 مقابيت هاقراو معالت حمام تي في برقص نحمام تي في كنطفو نخيلينا بزبل تيما بدرجة هاقر مبع 26 جيزي تذكرام أبتي أبد دراش هاقراو موكس هوسبيتال أوروتا استقبرس نسرعات حلافيت موكوت صار تيبن دوين سيستر هيوت نقوسة اتي ناي زغري مدب حمام تي في نمتفا بزكاد تصعار زيار حلافنا زسكم مخانو بمحبار نترطعنا مسناي شراح مشارقتو تحبابيرو زوطنوم مدبات مسمار بوهدت كعية صويعام متن حويت حمام تي بي اب هاغرنا 94 ميتوات كم زبصح زحبرت سيستر هيوت 34 ميتوات كابتوم زلكفو ابالات حبرتسب عداوያን حكايم بزكايدو مكتال كم زركبو بمتقاس ابتي مسري طعنا زمناو مرمري بمتتتاو زكايدو زلو صعرين زغبرو زلو ابركتو موغيسا وكيل بيت صحفت ودب طعنا عالم ابيرتا دكتور نانسو اجوفر اب زقربو ملختي بمسرت وانا صبصابات اب زوبا قرن افريقا ب 2022 استات 2.5 مليون حزبي بحمام تي في كم تلخفه بتقلال لا دمار 424 شح كم سموتو بمتقاس اذا اهازات زي نتلبعين مقطعن مكلخالن زلاقن ادمعن حبراو صعار كم زدل زئمت مخانوا غنزيبهم اميسط عنا حلف اهادو مبهال غوسكواسن سلطاناتاتن اتو امانويل ግርማጽን ድማ አውሽ استدرابيتن ሕብረተሰብን ዝግበር ምብሃል ኣብ ምብራዕ ንቕሓትን ሜላታት ምክልኻልን ውጽኢታው ስለዝኾነ ክድፋሉ ብምዝኻር ትካላት ትምህርቲ ብቐጻሊ ክጎሳጉሳ ኣተሓሳሲቦም ኣብቲ ዕለት ካብ 13 ዞባታት ማእከል ዝተዋፅአ ኣዴታት ውድድር ሓፈሻዊ ፍልጠት ከካይዳ ከለዋ ኣብ መንጎ 22 ተምሃሮ ከላይ ደረጃ ድማ ውድድር ክትዕን መደረን ተኻይዱን ንዕውታ ሽልማት ተዓዲሎም نابي كالزينا بسنسقم أبزوب عن سباب وطن تقبار نايتي زمتصور حزكار هاقرا وفري كتابة نيفيون روبيلانز زتين اكلتهم عالتركب تخايدوم وكيليرينا تصفى ميكايل غابريس نزد دالو تصاب غير مسكال غرزجير كأوروبوي أبزوب عن سبا أبتقبار نايتي بدرجة هاقر كاب 24 كساب 28 ميازيا زكايد وفري كتابة نيفيون روبيلان كمون معدل فيتامين A زتيركب 21 كلتر مقابيت أب كتما كرن تخايدو أبتي بيجنفر منستر عنا استودبن حيلتات عمام نقصان زبطات استساتفون ركب حلافها قراو مدب كتابة أتو تيدروس يحدوغو أب هاقرنا ببقوانو كايدو صنحو وفرطات كتابة بالعل توفاينت موياويانن متحبار هزبن عوتات كم زنبرو بمقلاز كموتسيتو إرترا حمام نفيا كم مقوصار ناب درجة اللي يتبسي حكم زلا رديوم علامات الزكايد وفري كتابة أبرحو كبابي تازنبرون سبق ساقماوي من نبابرو أب زحلفون وقنات زي تغطبون
جميرهم زي ودون قصرهم يزايد بمهلاو اتي فيروس بلبدا ملكع كيكسات المكتا كم زخونا نصيرو اتي كتابت تابنوسان زباتات اسمات هابرون عتكليزانن نخلهم كاب 9 ورحك سب 5 عامت زعدميهم ህፃናትን ቆልዑን ኩዋሃብ ምዃኑ ኣብተን ዝተረፋን ንኡሳን ዘባታት ግን ቅድሚ ሕጂ ዘይተኸትቡ ብምልላይ ከም ዝኽተቡ ጠቒሱ ድማ ጎኑ ጎኑ ቫይታሚን ኤ ካብ 6 ወርሒ ክሳብ 5 ዓመት ንዝዕድሚኦም ከም ዝዕደል ገሊጹ ተሳተፍቲ ኣብ ዝወፀ ውጥን ትግባር ናይቲ ወፍሪ ድሕሪ ዘካየድዎ ዘተ ንምዕዋቱ ከም ወትሩ ድልዋት ምዃኖም ኣረጋጊጻ ሓላፊ ጨንፈር ጥዕና ዶክተር ሄኖክ ፀሃይ ኣብዝሃቦ መዛዘ መቃል እቲ ወፍሪ ክዕወት ተራናይ ኩሎም ኣካላት ክዓዝዝ ብምዝኻር በብእዋኑ ተጠሪ ዘሎ ተመክሮ ደፋኢ ረቋሒ ከም ዝኸውን ኣሚቱ ኣብ ዘባዓን ሰባ ሸፈነ ክታበት ንፍዮ ኣብ 1995 ኣስታት 53 ሚእታዊት ዝነበረ ኣብ 2020 ናብ 100 ሚእታዊት ከም ዝበፅሐ ብደረጃ ሃገር ድማ ካብ 51 ሚእታዊት ናብ 96.9 ሚእታዊት ከም ዝዓበየ ፀብፀባት ጥዕና የነፅሩ ሕማም ንፍዮ ብቫይረስ ዝኽሰትን ካብ ሰብ ናብ ሰብ ዝመሓላለፍን ኮይኑ ኣብ ሓፂር ግዜ ብለበዳ መልክዕ ተራእዩ ከቢድ ኣካላዊ ስንክልና ከስዕብ ዝኽእል ሕማም ከም ዝኾነን ቀንዲ ተጠቃዕቲ ድማ ክታበት ዘይወሰዱ ህፃናትን ነፍሰ ጡራትን ምዃኖም እዩ ዝግለጽ ስፖርት ምስ ንሰግር ካብ 10 መጋቢት ኣብ ከተማታት ኣስመራን ከረን ክካየድ ዝቕኒ ሻምፒዮን ክለባት ኤርትራ 2024 ሎሚ 24 መጋቢት ኣብ መንጎ ክለባት ቀይሕ ባሕርን ደንደንን ዝተኻየደ መዛዘም ግጥምን ብባህላዊ መሰናዶታት ዝደምቕ ስነ ስርዓትን ተዛዚሞም ኣብዛ ብስታዲየም ኣስመራ ዝተኻየደ ዛዛም ግጥም ክለብ ደንደን ናይ ሚኒስትሪ ምክልኻል ኣብ ልዕል መጋጥምታ ቀይሕ ባሕሪ 2-1 ብምዕዋት ጎብለል ክለባት ኩዕሶ እግሪ ኤርትራ ዓመት 2024 ብምዃን ዘውዱ ደፊኣ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ አቶ ጳውሎስ ወልደ ሃይማኖት ኣብ ዘስምዑ ቃል ዕላማ ናይዚ ካብ ኩለን ዞባታትን ሚኒስትሪ ምክልኻልን ዝተዋፅአ 10 ክለባት ኣብ ክልተ ምድባት ተደላዲለን ክካየዱ ዝቕንያ ውድድር በቐንዱ ክለባት ዓቕመንን ቁመነንን ክፍትሻን ተመክሮ ክለዋወጣን ከም ዝኾነ ብምሕባር ኩሉ ኣካል ንምሕያል ኩዕሶ እግሪ ሃገርና ብሓላፍነት ክዓይ ኣዘኻኺሩ ኣብ መወዳእታ ጎብለል ሻምፒዮን ክለባት ኤርትራ 2024 ዝኾነት ክለብ ደንደን ዓባይ ዋንጫ ወርቂ መዳልያን 100,000 ናቕፋን ካልእቲ ዝወፀት ክለብ ቀይሕ ባሕር ድማ ማእከለይቲ ዋንጫ ብሩር መዳልያን 75,000 ናቕፋን ክሸለማ ከለዋ ንብሉፅ ሓላዊ ውልዳት ብሉፅ ተፃዋታይ ብሉፅ ኣመዝጋቢ ሸቶ ከምኡውን ብሉፅ ስነ ስርዓት ዘርአየት ክለብ ሽልማት ተዓዲሉ ሻምፒዮን ክለባት ኤርትራ 2024 መዳለዊ ነቲ ኣብ 2025 ክካየድ ተወጢኑ ዘሎ ግጥማት ሃገራዊ ሊግ ኮይኑ ብጠቕላላ 24 ግጥማት ከም ዘንገደ ካብ ሃገራዊ ፌደሬሽን ኩዕሶ እግሪ ኤርትራ ዝተረኸበ ሓበሬታ የነፀሩ ማሕበር መምሃራን ጨንፈር ዞባ ማእከል 23 መጋቢት ሻምናይ ጉባኤ በስመራ ቃኒዮም ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተ ጋብር ኣብ ዘስምዖ መኽፈቲ ቃል ነባራት መምሃራንን ብብዝሒ መንእስያት መምሃራንን ዝጥርንፍ ማሕበር መምህራን ኤርትራ ሓደ ካብቶም ኣብ ሃገርና ዘለዉ ዓበይቲ ሞያውያን ማሕበራት ከም ዝኾነ ብምጥቃስ ማሕበር ስልጠናታት ብምውዳብ ትምህርቲ ብዓይነት ንምምሕያሽ ተሩ ክዕዝዝ ኣዘኻኺሩ አቦ ወንበር ሃገራዊ ማሕበር መምህራን ጨንፈር ዞባ ማእከል መምህር አፈወርቂ ገብረ እግዚአብሔር ቦጎኑ ተጋባእቲ ብልጫታትን ብድሆታትን ብደቂቕ ብምግምጋም ዕላማታት ማሕበር ንምስማር ዕቱባት ክኾኑ ተላብዩ ተጋባእቲ ኣብ ዘቐረበ ምምሕዳራውን ገንዘባውን ፀብጻብ ምርኩስ ገይሮም ድሕር ዘካይሮ ዘተ ሓገዝቲ ሓሳባትን ርእቶታትን ብምቕራብ ንዝቕፅል 4 ዓመታት ተገልግል ኣካየዲት ኣካል መሪፆም ኣብ መወዳእታ ቦንበር ማሕበር መምህራን ኤርትራ መምህር ስምዖን መሓሪ ሓደስቲ ዝተመርፁ ኣካየድቲ ጨንፈር ርዝነት ዝተሰከሙ ሓላፍነት ተገንዚቦም ብንቕሓት ክሰርሑ ተላብዩ ኣብ ከተማ መንደፈራ ትርከብ ህዝባዊት ቤት ንባብ ካብ 20 መጋቢት ዲጂታላዊ ኣገልግሎት ክትህብ ጀሚራ ኣብ ትሕቲ ጽላል ሃማመተ ዝነጥፍ ሽማግለ ዕሩኽ መንእስያት ብዝወሰዶ ተበግሶ ብ52,000 ናቕፋ ዝተዋደደ ኣገልግሎት ንጸንሐ ሕፅረት መጻሕፍቲ ብምፍታሕ ጠለባት ተምሃሮ ስራሕተኛታትን ካልኦት አንበብትን ክምልስ ልዑል ግምት ተዋሂቡ ኣሎ ኣብ ወንበር ሽማግለ ዕሩኽ መንእስያት ከተማ መንደፈራ መምህር ንጉሰ ወልደ ሊባኖስ
نتي مس منእسያት ብምትሕባር ዝተገብረ ስራሕ ንምዕዋት ህዝቢ ንዘርኣይ ቆረብነት ሞጊሶም ተጠቀምቲ ተማሃሮ ብጊዜኦም እታ ንብርክት ዝበል ዓመታት ከተገልግል ዝጸንሐት ቤት ንባብ ዲጂታላዊ አገልግሎት ምጅማራ ኣብ መስርሕ ምምሃርን ምስትምሃርን ዝህልዋ ኣስተዋጽኦ ብቐሊል ዝጥመት ከም ዘይኮነ ሓቢሮም ኣመሓዳሪኑ ዞባ መንደፈራቶ ህዝቅያስ ውህበት ድማ ንሽማግለ ዕሩኽ መንእስያት ስለተዝወሰዶ ተበግሶ ብምስጋን ተማሃሮ ነቲ ዕድል ብዝግባእ ክጥቀምሉ ተላብዮም ነበርቲኑ ዞባ ሞልቂ ብምምሕዳር ከባቢኦም ተወዲቦም ኣብ ምፍዋስ ማይ ኩዕታትን ምድልዳል ናይ ሕርሻ መሬትን ሰፊሕ ማቶታውን ንጥፈታት የሰላስሉ ኣለዉ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ መንእሰይ መልኣከ ወልደ ሚካኤል ኣቕዲሙ ዝተኻይደ ተመሳሳሊ ወፈራታት ኣብ ምርጋእ ኣከባብን ሕርሻዊ እቶታውነትን እወታዊ ጽልዋ ስለ ዝፈጠረ ህዝቢ ነቲ መደብ ብሰፊሑ ንምትግባር ኣብ ሶሙን ክልተ ግዜ እናወፈረ ኣድማዓይ ስራሕ ይዓምም ከም ዘሎ ገሊጾም ኣመሓዳሪ ምምሕዳር ከባቢ ሞልቂ ኣቶ ኣስገዶ መንግስቱ ቦገኑ ተሳትፎ ህዝቢ ልዑል ከም ዘሎ ብምጥቃስ ዝተወጠነ መደብ ኣብ ሸቱ ንምብጻሕ ኣበርቲዖም ከም ዝሰርሑ ኣረጋጊጾም እዚ ከምዚ ኢሉ እንከሎ ኣብ ዞባ ዒላ በርዒድ ምምሕዳር ከባቢ ሓሊብ መንተል ካብ ወርሒ ጥሪ ጀሚሩ ብዝሰላሰል ዘሎ ተመሳሳሊ ማይን ሓምድን ናይ ምዕቃብ ወፈራታት ዛጊድ 4800 ሜትሮ ኩቦ ከትርታትን ልዕሊ 78 ኪሎ ሜትር ቀናታዊ ዛላታትን ከምኡውን ተበላሽ ዝጸንሐ መንገድታት ተጸጊኑ ኣካይዲ ስራሕቲ ምምሕዳር ከባቢ ኣቶ ሩፋኤል ተወልደ ኣብ ዝሃቦ ሓበሬታ ካብ ጎሉ ክሳብ ሻርኪ 7 ኪሎ ሜትር ናይ ሓመድ ጽርግያ ክጽገን ከሎ ቀጽሪ መባእታ ቤት ትምህርቲ ጎሉ ብማእቶት ይስራሕ ኣብ በሶ ድማ ናይ 10 ስድራ ስዋኣት ጽጉማት ወገናትን ኣባይቲ ጽገን ከም ዘሎ ሓቢሮም زغبركم تعزبتي صعب هاجراو زيناتاتي كخون مكتالكم كتقصل دقيمة بغبر عدن زيناو من سنادو تي في ناقص لي زغبركم تعزبت سلام كتالكم مازي مسكن زيناو صاي وانا صحفي ودو بحبرات هاجرات ابي وشمت غازا هصوص مقراصو سكغبر دقيمو تصويعهم أنطونيو غوتريش نزيصاو عز الزغرب بعشان سلسة مقابيت مس قبتي أب زداو بكفال كتما رفح أب زفتصوم مبصحيو بتي كاور حتى كم تغلتشن عشان سلسة زغصر زولو دبداب لعل حد مليون فلسطينيان نعصبو تقالعهم هلاوم زغلص غوتريش إسرائيل نابتوشمت ريديس كأتو كتفقد تصويعهم أبتوشمت خسيتو زولو قلولاو بدرجة عالم كاب زعابيو سب زسرحو صقمات مخانيو أنطونيو غوتريش غليصوم يغون بر حورات هاجرات إسرائيل كاب مغنان حالفو زاجيدا بالعلي أسقمتي كوسد بزي مخالو كاب حيالو وغناتو أصاي مصلو إسرائيل نتي عاب العل وشمت غازا تكايرو زلا وتهدراو سرعيت كتقوارصو كقرب لان صنعت ترغاغام تصاويت صمام اذني هباتو كمزلا يفلط بتسرحي زاجيدا استا 32 شح برغس فلسطينيان كم تقتلون نبرتنايت وشمت قداي ممزبالن سدتن كم زخونو صبصابات يردوم ኣብ ናይጄርያ ብዕጡቃት ተጨውዮም ዝቐነዩ ኣሳብ 300 ተማሃሮ ነፃ ከም ተለቑ መንግስቲ እታ ሃገር ሎሚ 24 መጋቢት ኣፍሊጡ እቲ ናይ ምልቃቕ መስርሕ ብዘይ ምልዋጥ ተኽሲ ከም ተፈጸመ ዝሓበረ መንግስቲ ናይጄርያ ነቶም ዕጡቃት መባድልቲ ገንዘብ ከም ዝኸፈለ እውን ኣይጠቐሰን ፕረዚደንት ናይጄርያ ቦላ ቲኒቡ ነቶም ጅሆታት ንምልቃቕ ገንዘብ ከም ዘይከፍል ኣቐዲሙ ምግላጹ ዝዝከር እዩ ምልቃቕ ናይዞም ጅሆታት ንስድራ ቤቶም እፎይታ ዝፈጥር እኳ እንተኾነ ተደጋጋም ተርእዮታት ጩውያ ጸጥታዊ ዘይምርጋ ናይጄርያን ቆልቂሉ ከም ዘሎ ዘመልክት ምዃኑ ናይ ቀረባ ተዓዘብቲ ይጠቕሱ መንነቶም ዘይተፈልጠ ዕጡቃት ብ7 መጋቢት ኣብ ሰሜናዊ ምዕራብ ናይጄርያ ንዝርከበ ሓዳር ቤት ትምህርቲ በምውራር ነቶም ተማሃሮ ከም ጨወዎም ይፍለጥ ኣብ ሰሜናዊ ሸነኽ ናይጄርያ ዝንቀሳቐስ ዘሎ ሽበራዊ ጉጅለ ቦኮ ሓራም ካብ 2014 ልዕሊ 1400 ተማሃሮ ከም ጨወ ጸብጻባት ይሕብሩ بعشان سلسة مقابيت أب مبرقاوي كفال برازيل زوغع زناب زسعبو علغلغن مهما مريتن سباو نواتان كساراتها تاوريدوم بتتفتراو حرقا زاقير عيسرا سبات كم زموتو زحابورو سمزي برازيل أب تحت غتصوون كبير عنوات كم زورر أفريتوم كتما ريو دي جينيرون كبابيان بتحرقا حلفكالي كم تحاسي بسنقو دما أبتي كباب هوتوس نايوان حرقا دنقاق تاوي جلوم
برازيل أب زحلف ورح طرن لكاتيتون بتمساسال حدقاتات سباو كسارا كم زوردت صبصابات يردو لاتين أمريكا بصعبينات كليماوي من مزبال زيادة زسزلو زوبا مخانيوم كيلاتات كبابي زوتوسوم سلسة طفرتنياتا زحازت من كوركور روسيا ب23 مقابيت نابا هقراوي مدبر طفرت ونشيفام علامات تلوخو ابتي مدبر توساخي مرمر نمكيادن نتوم ابو زصنحو طفرتنياتا نمتكان مخانو تغليصوم بز دما ገለ ካብቶም ኣብቲ መደበር ክነጥፉ ጸንሑ ኪላታት ኣብ ዝመጽወር ሕሚያዝያ ናብ ምድሪ ክምለሱ ምዃኖም ሰመዝ ጠፈር ሩስያ ሓቢሮም ዝበዝሑ ካብቶም ኣብቲ መደበር ዝነጥፉ ዘለዉ ጠፈርተኛታት ኣሜሪካውያንን ሩስያውያንን ምዃኖም እዩ ዝጥቀስ ብዝተፈላለዩ ምኽንያታት ተተፋኒነን ዘለዋ ሩስያን ኣሜሪካን ብዘይካ ኣብ ሃገራዊ መደበር ጠፈር ኣብ ካልእ ጽላታት ዝጸንሐን ሓበራዊ ንጥፈታት ወንዚፎን እየን እቲ መደበር ብርክት ዝበላ ሃገራት ብሓባር ዝነጥፋሉ ዘለዋ ኣብ ህዋ ዝዓበየ ሃገራዊ ትካል እዩ ነሳዕ ዝተዳሎ ዜና ንምዛም ኣርሳ ዜና ክደግመልኩም ሃገራዊ መዓልቲ ሕማም ቲቢ ብደረጃ ሃገር መብዕ 26 ጊዜ ተሰኪራ ኣብ ዞባ ዓንሰባ ተግባር ሃገራዊ ወፍሪ ክታበት ኒፊዮን ሩቤላን ዝዘተረት ተኻይዱ ሻምፒዮን ክለባት ኩዕሶ እግሪ ኤርትራ 2024 ሎሚ ኣብ ስታድየም ኣስመራ ብድሙቕ ስነ ስርዓት ተዛዚሙ ኣብ ዜናታት ወጻኢ ዋና ጸሓፊ ውድብ ሕብራት ሃገራት ኣውሽመ ጥቓዛ ህጹጽ ምቁራጽ ተኽሲ ክግበር ጸዊዑ ኣብ ናይጄርያ ተጨውዮም ዝቐነዩ ኣሳስ 300 ተማሃሮ ነጻ ተለቒቖም ኣብ ብራዚል ብሓደጋ ዕለቕልቕን ምህማም መሬትን ሰብኣዊ ንዋታውን ክሳራት ሃልፍውን ዝኸበልኩም ተዓዘብትን ሎ ምሽተ ዝተዳሎ ዜናዊ መሰናዶ ኣብዚ ይፍጸም ስለምክትታልኩም ኣዝየ መስግን ውድድር ታሪኻዊ ፍልጠት ቡያ ስዒባ ክትቀርብ እያ ብወገነ ግን ሰላም